ab hizbin ab hizbi nay hizbi bizbi dil dil kana tarikh nay nishto abi erisat erisat dimtsu utsu at dimtsu ubusat አብ ርሑቕን ቀረባን ኮንኩም ብመንገዲ ሳተላይት ቴሌቪዥን ኤሪሳትን መስትያት ቤትናን መደባትና ኣብ ምክትታል እትርከቡ ክብራት ተዓዘብትና ከመይ ትውዕሉ ንሎሚ ረቡዕ 2 ጥቅምቲ 2019 ካብዚ ኣብ ከተማ ኑርንበርግ ጀርመን ካብ ዝርከብ ስቱድዮና ሓደ እዋናዊ ዛዕባ ኣብ ሃገራዊት ጋንታ ኤርትራ ትሕቲ 20 ዓመት ኣመልኪትና ካብ ማዕከናት ዜና ኡጋንዳን ካልኦትን ኣወሃሂድና ናባኹም ከነቕርቦ ኢና مساخوم زيصنح زكارياس كبر ابي دحر زح حصار مسكا غريت موسيقى كن مدلسكم هنا مسانا صنحو አብ ግጥም ኩዕሶ እግሪ ሴካፋ ዝነበሩ ሓሙሽተ ኣባላት ሃገራዊት ጋንታ ኤርትራ ትሕቲ 10 ዓመት ካፕቲ ኣብ ጅንጃ ኡጋንዳ ዝርከብ ሆቴሎም ከም ዝተሰወሩ ማዕከናት ዜና ኡጋንዳ ብሰፊሑ ክጽሕፋ ውዒለን ኣለዋ እቶም ካፕቲ ዝተባህለ ሆቴል ተሰዊሮም ዝተባህሉ ኤርትራውያን ስፖርተኛታት ሄርሞን ፍስሃየ ዮሃንስ መዋእል ተስፋይ ዮሴፍ ስምኦን ኣስመላሽ መኮነን ደይበን ግብፃውን ከም ሓላ ውልዳት ኮይኑ ዝፃወት ዝነበረ ግርማይ ሃኒባልን ምዃኖም ክፍለጥ ተኻኢሉ ኣሎ እቲ ኣጋጢሙ ዘሎ ምስዋር ናይዞም ተፃወቲ ትማሊ ብኣቦ ወንበር ኣወሃሃዲ ኮሚቴ ሴካፋ ምብራቕን ማእከላይን ኣፍሪቃ ዝኾነ ኣቶ ሃቢማና ተረጋጊጹ እዩ ንሱ ብዛዕባ እቲ ዘጋጠመ ጉዳይ መብርህ ክህብ እንከሎ እቶም ተፃወቲ ካብ ዓይንና ምስ ተሰወሩ ኣብቲ ጥቓ ሒዞሞ ዝነበሩ ሆቴልን ከባቢኡን ኣባላት ፀጥታ ኣዋፊርና ኔርና ኢና ኢሉ ሃገራዊት ጋንታ ኤርትራ ትሕቲ 20 ዓመት ትማሊ ሶሉስ ኣብ ፉፋ ቴክኒካል ሴንተር ዝተባህለ ሜዳ ልምምድ ክትገብርን ከላ 14 ኣባላታ ጥራሕዮም ተረኺቦም ነይሮም ኣሰልጣኒ ዘሃገራዊት ጋንታ ኤርትራ ዝኾነ ኣቶ ሃይለ ኤፍሬም ኣለምሰገድ ናይቶም ዝተረፉ ኣባላት ሃለዋት ምስ ተሓተተ ሓሚሞም ከም ዝበኸሩ እዩ ገሊጹ እቲ ሓቀ ግን ብዝረኸብዎ ዕድል ተጠቒሞም እዮም ንኤርትራ ከይምለሱ ሓዲሞም እዚ ኣጋጣሚ እዚ ኣብ ሃገራዊት ጋንታ ኤርትራ ንፈለማ ዘጋጥም ዘሎ ከምዘይኮነን ዳርጋ ዝተለምደ መስርሕ ምዃኑ ከዓ ጋዜጣታት ኡጋንዳ ፅሒፈን ኣለዋ ንኣብነት ኣብ 2012 ዓ ም 18 ኣባላት ሃገራዊት ጋንታ ኤርትራ ካብቲ ዓሪፎምሉ ዝነበሩ ኣብ ካምፓላ ዝርከብ ስካይ ሆቴል ተሰዊሮም ነይሮም እዮም ብተመሳሳሊ ኣብ ዓመተ 2011 13 ኣባላት ሃገራዊት ጋንታ ኤርትራ ኣብ ታንዛኒያ ንፀወታ ሴካፋ መፂኦም ተሰዊሮም ድሕሪ ምቕናይ ፖለቲካዊ ዕቑባ ሓቲቶም እዮም ኣቐዲሞም ኣብ 2010 ዓመተ ምህረት 13 ተፃወቲ ሃገራዊት ጋንታ ኤርትራ ኣብ ርእሲ ከተማ ታንዛኒያ ኣብ ዳር ኤሰላም ብምስዋር ዕቑባ ሓቲቶም እዮም ንገለ ካብዞም ተፃወቲ መንግስቲ ኣሜሪካ ሕቲ ዕቕብኦም ድሕሪ ምቕባሉ ከዓ ፀኒሖም ናብ ቴክሳስ ከም ዝኸዱ ናይ ቀረባ ዝኽሪ እዩ ኣብ ተመሳሳሊ ዓመት ኣብ ስኮትላንድ ዓባይ ብሪጣንያ ይካየድ ኣብ ዝነበረ ውድድር ጉያ ክሳተፉ ዝመፁ ኤርትራውያን ጎየይቲ ኣብቲ ሃገር ፖለቲካዊ ዕቕባ ሓቲቶም እዮም ኣብ 2009 ዓ ም ኣብቲ ኣብ ኬንያ ዝተኻየደ ፀወታ ሴካፋ ክትሳተፍ ዝመፀት ሃገራዊት ጋንታ ኤርትራ ድሕሪ እቲ ፀወታ ናብ ሃገራ ክትምለስ ኣብ ናይሮቢ ዝርከብ ምዕርፎ ነፈርቲ ክትርከብ ኣይከኣለትን በዚ ከዓ ኣሰልጣኒ እታ ጋንታን ሓደ ካልእ ውልቀ ሰብን ጥራሕ ንበይኖም ናብ ኤርትራ ከም ዝተመልሱ ይዝከር እቶም 12 ተፃወቲ ግን ፀኒሖም ኣብ ኬንያ ዕቑባ ሓቲቶም እዮም ኣብ 2002 ዓ ም ኣብቲ ኣብ ናይሮቢ ኬንያ ዝተገብረ ናይ ኣፍሪቃ ግጥም ሻምፒዮን ሊግ ክፃወቱ ካብ ኤርትራ ዝመፁ 4 ተፃወቲ ንሃገሮም ከይምለሱ ኣብ ኬንያ ተሰዊሮም እዮም ስርዓት ግደፍ ካብ ኤርትራ ናብ ደገ ወፂኦም ስፖርታዊ ግጥማት ንዘካየዱ ስፖርተኛታት ናይ ገንዘብ ትሕጃ ገይሮም ክወፁ እኳ እንተገበረ ነቶም ስፖርተኛታት ግን ካብ ምህዳም ደው ከብሎም ኣይከኣለን ሎሚ ኣብ ኡጋንዳ ኣዘራረበ ኣርእስቲ ኮይኑ ዝውዕለ ከዓ ናይዞም ተሰዊሮም ዘለዉ ኤርትራውያን ተፃወቲ ጉዳይ እዩ ኤርትራ ብህድማ ዜጋታታን ስፖርተኛታታን ኣብ ማእከላይን ምብራቕን ኣፍሪቃ ኣዝያ ፍልጥቲ ሃገር ከም ዝኾነት ከዓ ማዕከናት ዜና ኡጋንዳን ካልኦትን ብሰፊሑ ይፅሕፋ ኣለዋ
እዞም ገና 10 ዓመት ዘይመልኦም ኩሎም ድሕሪ ናጽነት ኤርትራ ዝተወልዱ ስፖርተኛታት ኣብ ሃገሮም ዝኾነ ይኹን ዓይነት ተስፋ ብምስኣኖም ብኸምዚ ዓይነት ኣገባብ ክስወሩ ክትርእን ከለኻ ኣዝዩ ዝሕዝን ኣጋጣሚ እዩ። እዞም ተፃወቲ ግን በቲ ዝረኸቦ ወርቃዊ ዕድል ተጠቒሞም ህይወቶም ከውሕሱ ብምሕሳቦም ዝውቀሱ ኣይኮኑን። ምኽንያቱ ሎሚ ዳርጋ ኩሉ ኤርትራዊ ወይ ኣብ ስደት ወይ ንስደት ዝሓስብ ስለ ዝኾነ እዩ። ቅድሚ ገለ ዓመታት ሓደ ናይ ቢቢሲ ጋዜጠኛ ናብ ኤርትራ ኸይዱ ምስ ገለ ትሕቲ ዕድመ መንእሰያት ቃለ መጠይቕ ኣካይዱ ነይሩ። ንሱ ነቶም ኤርትራውያን ገና ኣብ ሃገሮም እንከለዉ ናበየናይ ሃገር ከይዶም ክነብሩ ከም ዝደልዩ ሕቶ ምስ ኣቕረበሎም ገሊኦም ናብ ስዊዘርላንድ፣ ገሊኦም ዴንማርክ፣ ገሊኦም ናብ ዓዲ እንግሊዝ ኮታስ ዝኾነ ካብቶም መንእሰያት ኣብ ሃገረይ ክነብር እየ ዝደሊ ኢሉ መልሲ ዝሃበ ኣይነበሮምን። በዚ ከዓ ኤርትራዊ ሎሚ ወላ እውን እቲ ስጉኡ ኣብ ኤርትራ ዘሎ ብመንፈስ ኣብ ስደት ይነብር ከም ዘሎ ይበርሃልካ። እዞም ተፃወትና ኣብ ምዕብላት ሃገራት ኣብተን ተማሂሮም ወይ ሰሪሖም ክልወጥለን ዝኽእሉ ሃገራት እንተ ዝስውሩ እውን ቁሩብ ሓለፋታት ደልዮም ምተባህለ። እቲ ዝሕዝን ግን ኣብተን ኣዝየን ድኻታት ዝበሃላ ሃገራት ኣብ በዓል ታንዛኒያ፣ ኡጋንዳን ኬንያን ንምትራፍ እዮም ብዙሕ መሰናኽላት ዝሓልፉ ዘለዉ። ናይ ካልኦት ናይ ኣፍሪቃ ስፖርተኛታት ነፃነት ምስ ናይ ኤርትራ ኣወዳዲርካ ብፍጹም ዝራኸብ ኣይኮነን። ዝኾነ ኣብ ኣፍሪቃ ዘሎ ስፖርተኛ ብናይ ሃገሩ ፓስፖርት ናብ ቃሕ ዝበለቶ ኣፍሪቃዊት ሃገር ክገይሽ ዝእግሞ የለን። ከምኡ ስለ ዝኾነ ከዓ ክፃወቱ ኢሎም ኣብ ኣፍሪቃውያን ሃገራት ምስ ከዱ ዕቕባ ዝሓቱ ናይ ካልኦት ሃገራት ተፃወቲ የለውን። ኣብ ኤርትራ ግን ናይ ሃገርካ ፓስፖርት መሓዝ ማለት ከም ሓደ ዓብዪ ሓለፋ፣ ብዘይ መውፅእ ፍቓድ ወይ ኤግዚት ቪዛ ናብ ቃሕ ዝበለካ ሃገር ምጋሽ ሕልሚ እዩ። ከም ግዲ ሓቂ ግን ሓደ ኤርትራዊ ናይ ኤርትራ ወረቐት መንነትን ፓስፖርትን ክሕዝ ሙሉእ መሰል ክህልዎ እዩ ነይርዎ። ድሓር እታ ክትገሻ እትሓስብ ዘለኻ ሃገር ድኣ መእተዊ ቪዛ ክትክልክለካ ትኽእል እምበር ሃገርካ መውፅኢ ቪዛ ክትኣበየካ ኣብ ትሕቲ ዝኾነ ይኹን ኩነታት ቅቡል ኣይኮነን። ርሑቕ ከይከድናን ምስ ዝማዕበላ ሃገራት ከይተመጣጠርናን ኣብ ጎረባብትና ምስ እንርኢ ሓደ ኢትዮጵያዊ ኣብ ቃሕ ዝበሎ ፓስፖርት ናይ ሃገሩ ኸውፅእን ናብ ደስ ዝበለቶ ሃገር መእተዊ ቪዛ ሓቲቱ ክገይሽን ዝኽልክሎ የለን። ኣብ ኬንያ፣ ሱዳን፣ ኡጋንዳን ካልኦት ሃገራትን እውን ከምኡ እዩ። ስርዓት ግደፍ ግን ነቶም ብዕድመ ዝሸምገሉ ዜጋታት ኤርትራ እኳ ብዘይ መውፅእ ፍቓድ ካብ ሃገሮም ክወፁ ኣይፍቅድን። ኩሉ ኣብ ትሕቲ ማሕየሩ እዩ ዝነብር። ስለ ዝኾነ ከዓ ገለ መውፅኢ ቀዳድ እንተተረኺቡ ብዘጋጠሞ ዕድል ናብ ስደት ክኸይድ ወይ ኣብኡ ክተርፍ እዩ ፀደፍደፍ ዝብል። ተፃወቲ ሃገራዊት ጋንታ ኤርትራ ከዓ እቲ ንሕና ኣቐዲምና ዝገበርናዮን ኩሉ ህዝቢ ኤርትራ ክገብሮ ዝደሊ ነገር እዮም ደጊሞም። ኤርትራውያን ናይ ሓባር ጸላኢ፣ ናይ ሓባር ሽግር ነይሩና። ከም መፍትሒ ዝወሰድናዮ ግን ነናይ ወልቅኻ ብምሕሳብ ፋሕ ጭንግራሕ ምባል እዩ። እቲ ቐንዲ ሕልምና ከዓ ኣብ ዝማዕበለ ሃገራት ተዓቒምና ቀስ ብቐስ ስድራና እናሰሓብና ካብ ኤርትራ ርሒቕና ኣብ ስደት እናሰራሕናን ደቅና እናምሃርናን ሰላማዊ ናብራ ምንባር እዩ። ግዲ ሓቂ ሎሚ ኤርትራዊ ኾንካ ናብራ ከባብ ኤርትራ ኣብ ስደት ዝሓይሽ እኳ እንተኾነ ግን ሙሉእ ኣይኮነን። ጥንቅልዒት እውን ምድቃስ ኣይከኣልን እዩ። ወትሩ ብኤርትራ ምሕሳብናን ስለ ኤርትራ ምጭናቕናን ኣይተርፍን እሞ መስትያት ቤትና ነቶም ሕጂ ኣብ ኡጋንዳ ተሰዊሮም ዘለዉ ኣባላት ሃገራዊት ጋንታ ኤርትራ ጽቡቕ ዕድል ትምነየሎም። ከም ህዝቢ ግን ካብ ህድማን ስደትን ካልእ ዝሓሸ ክንመክር ሰዓቱ ኣኺሉ ከም ዘሎ ክንግንዘብ ኣድላይ ምዃኑ ከነዘኻኽር ንፈቱ።
مستيات بيتنا مستيات بيتنا نحكينا مثل إرتران من صغراء استفال علي الصحفات تنقص أصل مثلتات كعلى محتسات الحزاء بذكر أسك برعب أن ترى الوقت التغرب مدبيا كفوت لساني من يوز عطواني هاي سجد أني عبد أحوت ملاخي وخبنا مسلي فتحي